ሶማል መንግስት ኢትዮጵያ በፉሊ አብዘባ ገዶ አብዝርከብ ማህበረሰብ ውሽጣው ጉዳይ ጣልቃ መተእታው ይገብራሉ ከተብል ክስ አቅሪባ ሚኒስትር ዜና ሶማሊያ አብቲ በዓርቢ አውጪዎ ዘሎ መግለጺ ወታደራት ኢትዮጵያ ንጎ ዓርቢ ካብ ከተማ ደሎ ናበለት ተንቀሳቂሶም ነይሮም ግን በኃይልታት መንግስት ሶማሊያ ተዓጊቶም አለው ወኒሎ በዓርቢ ወጪ አብዝነበረ ዜናታት በዝሕ ዘለዎ ሰራዊት ኢትዮጵያ በወታደራውያን ተሽከርከርቱ ተዓጅቡ አብዝ ከባቢ መንቀሳቀስ ገይሮም እንባሩ ተገሊጽዮ ንዓይን መስኻኽር ሓቢሮም ከም ነበረ ድማ ብርክት ዝበላ ወተሃደራት ዝጻዕና መካይን ከም ዝረአዩን እቲ ምንቅስቃስ ድማ ካብ ልሙድ ወጻኢ ዝነበረ ምዃኑን ገሊጾም ነይሮም። ኢትዮጵያ ምስ ሶማሊ ድሕርቲ ምስ ሶማሊላንድ ዝፈረመቶ ስምዕ ኣብ ዲፕሎማሲያዊ ወጥራ ኣትያ ኣብ ዘላትሉ እዋን ድማ እዚ ምንቅስቃስ ሓድሽ ወጥሪ ክፈጥር ይኽእል ተባሂሉ ተሰጊኡ ኣብ ዘለወሉ እዋን ከዓ ሶማሊያ መንግስቲ ኢትዮጵያ ብፍሉይ ኣብ ዞባ ጌዶ ኣብ ዝርከብ ማሕበረሰብ ኣብ ውሽጣዊ ጉዳይ ጣልቃ ይኣቱ ኣሎ ክብል ከሲሱ ዘሎ። ብዛዕባ እዚ ሓድሽ ዘሎ ምዕባለታት መንግስቲ ኢትዮጵያ ክሳብ ሕጂ መልሲ አይሃበናሎ ኢትዮጵያ ነትምስ ሶማሊላንድ ዘፈረመቶ አፍ ደገ ባሕሪ ዘውህብ ውዕል እንተ ዘይሰርዛቶ ወታደራታ ካብ ዝወርሕ ዝንድሓር ካብ ሶማሊያ ክወጹ ከም ዘለዎ መንግስቲ ሶማሊያ ከስምዕ ጸኒሕዮ ብዛዕባ እዚ መጠንቀቕታ ዝተሓተቱ ሰበስልጣን ኢትዮጵያ ዝኾነ ፍልልይ ብልዝብ ክፍታሕ ይኽእል ዝብል መልሲ ካብ ምሃብ ሓሊፎም ተወሳኺ ሓበሬታ አይሃቡን። ከም ዝፍለጥ ኣብ ዝተፈላለየ ዜናታት እውን ተገሊጹ ከም ዝነበረ ወላውን መንግስቲ ፌደራል ሶማል በሰንኪ ጉዳይ ሶማሊላንድ ንህላወ ሰራዊት ኢትዮጵያ ኣብ ሶማል ይቃወም እንትኾነ ገለ ከም ጁባላንድ ዝኣመሰላ ምስ መንግስቲ ፌደራል ሶማሊያ ምርድዳእ ዘይብለን ዞባታት ሶማል ግን ህላወ ሰራዊት ኢትዮጵያ ኣብ ሶማል ኣብ ምክልኻል ግብረ ሽበራዊ ጉጅለ አልሸባብ ይሕግዘናይ በመባል ይድግፋየን። ኣብ ዓዲ እንግሊዝን ዌልስን ንመጀመርታ እዋን ሓደሽቲ ኣብ ዝውለዱ ቆልዑ ብብዝሒ ኣብ ጥቕሚ ዝወዓለ ሽም ናይ ወዲ መሐመድ ከም ዝኾነ ተገሊጹ። ኣብቲ ወፂ ዘሎ ጸብጻብ ቅድሚ ሕጂ ኣብ ዘን ሃገራት ነዋ ዝብል ሽም ናይ ወዲ ተባዕታይ ኣብ ሓደሽቲ ዝውለዱ ቆልዑ ኣብ ቀዳማይ ደረጃ ዝጸንሐ ኮይኑ ሕጂ ግን ንመጀመርታ እዋን መሐመድ ዝብል ሽም ኣብ ሓደሽቲ ዝውለዱ ኣወዳት ቆልዑ ኣብ ቅድሚ ተሰሪዑ ምህላው ተገሊጹሎ። ኣብ ዝሓለፈ ዓመት 4600 ሓደሽቲ ዝተወለዱ ኣወዳት ቆልዑ መሐመድ ዝብል ሽም ከም ዝተዋሃቦም እዚ ቁጽሪ ከዓ ነቲ ሽም ኣብ ቀዳማይ ደረጃ ከም ሰርዖ ተገሊጹሎ። ሃገራዊ ቤት ጽሕፈት ስታቲክስ እተን ሃገራት ብዛዕባ ኣሽማት ኣመልኪቱ ዘርጊሕዎ ኣብ ዘሎ ሓድስ ጸብጻብ ኣብ ደቂ ኣንስትዮ ኦሊቪያ ዝብል ሽም ኣብ ቅድሚት ተሰሪዑ ዘሎ ኮይኑ ኤሚልያን ኢስላንድ ዝብል ኣሽማት ድማ ድሕሪ ኦሊቪያ ኣብ ካልኣይን ሳልሳይን ደረጃ ተቐሚጡሎ። ኣብ ኢትዮጵያ ሓደ ካብ ላዕለዎት መራሕቲ ሰራዊት ናጽነት ኦሮሞ ዝነበረ ሳግኒ ናጋሳ ምስ መንግስቲ ክልል ኦሮሚያ ዝተገብረ ስምዕ ኣብ ውሽጢ ክልተ መዓልታት ተግባራዊ ክኸውን ምዃኑ ዕላው ገይሩ። ንሱ ብዓርቢ ኣብ ዘካየዶ ጋዜጣዊ መግለጺ እቲ ስምዕ ኣብ ጉዳይ ሰላምን ዕጡቃትን ብዝምልከት ከም ዝኾነ ብዛዕባ መጻኢ ዝካየድ ኣሰራርሓን ስጉምትን እውን ዘተኮረ ምዃኑ እውን ኣብሪሁ። ብተወሳኺ እቲ ስምዕ 13 ሕግታት ዝሓዘ ምዃኑ ብምክፋል ዕዉት ኣፈጻጽማ ክህልዎ ድማ ተስፋ ከም ዘለዎ ገሊጹሎ። ኦሮሚያ ንዓመታት ከካየድ ዝጸንሐ ኩናት ዝኾነ ረብሓ ከየምጽእ ኣብ ልዕሊ ሰላማውያን ሰባት ጉድኣት ኣስዒብዩ። ስለዚ ንሰላም ሃገር ክንብል ዕጥቅና ኣቐሚጥና ምስ መንግስቲ ኣብ ስምዕ ክንበጽሕ ወሲና ኣለና እውን ኢሎ። በተወሳኺ መንግስቲ ነቲ ስምዕ ንረብሓ ህዝቢ ከተግብሮ ይግባእ እውን ክብል ተዛሪቡሎ። ሳግኒ ሙሉእ ዝርዝር ናይቲ ስምዕ እኳ እንተዘየካፈለ ብቐንዱ ንፀጥታን ዳግመ ውህደት ሰራዊቶም ዝምልከት ምዃኑ ከመልክት እንከሎ ምስ ኩናት ዝተሓዝ ጉድኣት ንምኽሓስን ዘሎ ፍልልያት ንምፍታሕን ዝሕግዙ ሕግታት እውን ዘጠቓለለ ምዃኑ ጠቒሱ። ሳግኒ ብተወሳኺ ስምዕ ክቕበል ወይ ኣብ ምትግባር ክሳተፍ ዘይደሊ ወገን ኣብ ምፍጻሙ ተራ ኣይህልዎን ድሕሪ ምባል ኣታሕዛ ከይደ ኣፈጻጽማ ዝከታተላ ክልተ ወገናት ዘሳተፋ ኮሚቴታት ተጣይሰን ምህላውን እውን ወሲኹ ገሊጹሎ። እቲ ብሰለስተ ተሓሳስ ብወገን መንግስቲ ክልል ኦሮሚያ ብፕሬዝደንት ክልል ኦሮሚያ ሽመለስ ኣብዲሳ ከምኡ ድማ ብወገን ሰራዊት ናጽነት ኦሮሞ ሳግኒ ናጋሳ ዝተኸተመ ስምዕ ዝርዝራቱ ክሳብ ሕጂ ንህዝቢ ዕላዊ ኣይኮነን ኣሎ። ቀንዲ መራሕቲ ሰራዊት ናጽነት ኦሮሞ ግን ነዚ ስምዕ ኣመልኪቶም ሂቦም ኣብ ዘለዉ መግለጺ ብሰንኪ ጎጎይ ኣካይዳ ካብ መሳርዖም ዝተባረሩ መራሕቲ ነበር ዝተገብረይ በመባል ነቒፎም ኣለዉ። ብዙሓት ወገናት ከዓ እዚ ስምዕ ንኹሎም ዕጡቃት ክልል ኦሮሚያ ዘጠቓልል ኣይኮነን በመባል ይትንትንዎ ኣለዉ።
زمت عمد زمانه سلطانو كبقع مخانو زغلت زلو ابومبر كوميشن حبرت افريقيا موسى فكن نمتكا ابزغبر زلو وددرات حدا كاب قنده تواددرت زخونه ناي قدماي مينستر كينيان حدا كفلطات بوليتيكانياتات كينيان زخونه رايلا اودينغا دغف ايرترا محتات لومي نابسمرا كمز اتوته حبيرو منستر زينا ايرترا يمانه قبر مسقل نمبصح رايلا اودينغا املكيتو بمنقد تويتر زرغيحو ابزلو صحف لومي اب ساعات دحر قدري بريزيدنت سياس نتي اب قرب اوان نابو ومبرنت كوميشن حبرت افريقيا كواددر مخانو علاو زغبره كينياوي بوليتيكانيا رايلا اودينغا رخيبو ازراريبو اتزته قطباو شركنتن صمدون حويسو اب هغور افريقيا عبا اقداسنت زلوهم تيماتات زتكوري نيرو لوط كلمه بدهوتات نغدي وسانه اقداسنت تحت قرصي نقلطف قطباو عبيتن وشطاو غرچاتاتن ون تزتيلو الله دحر مبال اتنابت هاجر دغفنا ايرتران محتاج زمص رايلا اودينغا بوغانو ابزهابو مغلصي اب ايرترا ناي حدا معلت ناي سرح مبصح زكايد زلون مس بريزيدنت سياس مرخابون اقدست اهغراو غدايات امريكيتو كزاتن ابزقصلو على حبرت افريقيا دما ابومبر كوميشن حبرت افريقيا كوينو نخمرص ايرترا دغفا كتهبو نمحتات زعلم مخانو تزاريبو كم زفلت ممراص حدش ابومبر كوميشن حبرت افريقيا زمص زلو ورح لكاتيت ابزغابا او على حبرت افريقيا ككيديو بزحلف سومن هندبتاو متقعته بمفناو نتابع عبيتا بكالاي درجات تسرع كتما أليبوس تقوصاصرو عطقات نقدميت يغزغزو كم زلو تحبيرو بحموس نحيلتات منغست بمدفع نختما حماز تقوصاصرو اتم هيئة تحرير الشام تبهيلم زفلطو عطقات لمون نخال عباي كتما حموس اب ايدم نمئتاو تقاريبهم كم زلو يحبرالو بتخونتات زسقت قند دغافيت بريزيدنت بشار الاسد زخونت روسيا زيغاتاتا كابتا هاجر كوصو تمحصينات تمالا بعسرتات زقصرو نبرتي استراتيجيكاويت كتم حمصون كاب متقعت نايتم بنهر زغزغسو زلو تواغاتن مدحن هاديمم يوصو كم زلو صبصبات حبيرم اتا ختمه اب قرنا منغد استدكونت كوينا بمعراب نابت قند حنبرتي دغفت بريزيدنت بشار الاسد زخونه خبابي بدوب دما نابرأس كتما دمسقس تمرحيا مرحنا يتوجله ابو محمد الجولاني علما نايتم عطقات ندمسقو بمقوصار نمنغست بشار الاسد نملغاس مخانو علاو غيرلا اتوم اب سمين تهاجر ابتن عمتات دسكيل صنح جنبار عريدم صنحو تواغاتي بهيئة تحرير الشام زمرحو امرات ودبات اب صبح مقراز تصابوتات اسرائيل حزب اللهنيم متقعت جميرم منقس سوريا بوتهدرو دغف روسيان ايران حزب اللهنيو كساب حجك قوم كيلو زصنحه از زكاي زلو كلهم زم مشارختي اب ناي غزا رسم غጭታት ተጸሚደምሉ اب زلو اوان يكيد بمهلاو باشار الاسد كسعر زلو تخولو عند عبي يمص مهلاوي تنتن امباس روسيا بهاجر سوريا ابصو ابزلو مغلصي بسنكت تفطير زلو اصقام وتهدراو بوليتيكاو كونتات زيغاتات روسيا بتنزلوا معرفه نفرتي قلطيفم كوصوته محصينو كابز حلفه سومن جميرو نفرتو روسيا نغسغاس اتم عطوات نمكتا دبدبات ككايدا كونت صنحه كساب حجغن كدمعه كم زي كالا زلوا يزفلات نحجز تدالو الزيناتات ازينيرو بكالك سب نرغب سلام نعكم